ሃገርካ እታ ንህይወትካ እተስግእ ሃገር ክትከውን ከላ። ቢርጋለም ፍስሃ። ሬድዮ ኤረና። መስከረም 2019 ካብ ሽወደን ናብ ጀርመን ጎተንበር ሙኒክ ኣብ ዝነበረኒ ጉዕዞ፣ ኣብ ተመሳሳሊ ሰዓት በረራ ምስ ዝነበረና ወዲ ሃገረይ ብሓባር ናብ መዕርፎ ነፈርቲ እታ ከተማ ተጓዓዝና። ኣብ ፈለማ ዓመት ስደተይን ኣብተን ውሑዳት ቀዳሞት ናይ ነፋሪት ጉዕዞይን ብምንባሩ፣ ዝያዳ ውሕስነት ንኽስምዓኒ፣ ሓገዝ ዘድልዮ ነገር ምስ ዘጋጥመኒ፣ ኣብ ቀረባይ ዝፈልጦ ሰብ ክህልወኒ ካብ ዝብል ሓሳብ፣ ብሓባር ናይ ምብጋስ ድሌትን ተበግሶን ናተይ ነበረ። ከካብ ኣዕሪፍናሉ ዝነበርና ቦታታት ብቖጸራ ድሕሪ ምርኻብና፣ ወጻእተኛ መሳርሕቱ ሓዊስና ኣብቲ መዓርፎ ነፈርቲ በጻሕና። ተራና ሓሊና ምስ ተጓዓዝቲ ምስ ተሰራዕና፣ ኣብ መስርሕ ምቕራብ ሰነዳት ጉዕዞ ናይ ኤርትራ ፓስፖርት ሒዘ ምህላወይ ኣስተብሃለ። "ናይ ኤርትራ ፓስፖርት ዲኺ ሒዝኪ ዘለኺ?" ሓተተኒ። ግራመ ወይ ዘይተጸበዮ ነገር ምዃኑ ዝነግር ናይ ገጽ ስምዒት ሓዊሱ። "እወ" መለስኩ። ንምኽንያት ስንባዲኡ ደኣ እምበር፣ ንምኽንያት ስግኣቱሲ ሓዳስ ኣይነበርኩን። ቅድሚኡ ካልእ መቓርብተይ፣ ምስቲ ኣብ ኤርትራ ዘሎ ስርዓት ዘይሰማማዕ ድምጽን ሓሳብን እናሃለወካ፣ ናይ ኤርትራ ፓስፖርት ምሓዝ ክህልዎ ዝኽእል ሳዕቤን ኣብነታት እናጠቐሰ ግርም ገይሩ ኣካፊሉኒ ነይሩ እዩ። ከም በዓል፣ ኣብ ነፋሪት ከለኺ ፓስፖርትኺ ከደስክልዎ እዮም ብምባል እውን ድኢሉለይ ነይሩ እዩ። ካብ ሽዑ ጀሚረ ኸኣየ ምሃብን ምምንጣልን ዜግነት ከመይ ኢሉ ምስ ድሌትን ውሳነን ውልቀ ሰባት ክተሓሓዝ ይኽእል ዝብል ሓሳብ ከተኣናግድ ጀመርኩ። ኣብዛ ዕለት እምበኣር፣ ደጊመ ብዛዕባ እዚ ዛዕባ ክሓስብን ክዛረብን ኣብ ዝድርኽ ኣጋጣሚ እየ ዝነበርኩ። እዚኣ ናብታ ኣብ ኢደይ ዝነበረት ፓስፖርት ጠመተ እሞ፣ "ፈጺምኪ ክትሕዝያ ዘይብልኪያ፣ ጸገም ከተምጽኣልኪያ" ወሰኸ እዚ መጓዓዝተይ ወዲ ኤርትራ። እታ ክትሕዝያ ዘይብልኪያ እትብል ሓሳቡ ሓቐየትኒ። ዘይጥዑም ስምዒት እውን ፈጠረትለይ። ክሕዛ ዘለኒስ እምበር ንሳያ፣ እታ ናተይ፣ እታ ናይ ባዕለይ መለለይት እንድያ ግዲ። ኣብ ሓሳበይ ዝመጹ ሓረጋት እዮም ነይሮም። ናይ ገዛእ ሃገርካን ሕጋውን ሰነዳት ጉዕዞ ምሓዝ ኣብ ሓደጋ ዘውድቕ ዝኾነሉ ሃገር ግን ብዘይካ ኤርትራ ኣበይ ይህሉ ይኸውን? እታ ጸገም ከተምጽኣልኪያ እትብል ግምቱ ብወገና፣ እንታይ ዓይነት ጸገም? ንዝብል ሕቶይ ድርኺት ኮነትኒ። እዚ ድማ ናይ ውልቁ ተመክሮ ኣለዎ እንተኾይኑ፣ ነቲ ፓስፖርተይ ርእዩ ብምስንባዱ ክግንዘቦ ክኢለ ዝነበርኩ ብኣብነት ከሰንየለይ ብምድላየይ ነበረ። ነቲ ከተማታትና ከም ድላይና ከም ዘይንገሸን፣ ሃገርና ብናጽነት ከም ዘይንነብራ ገይሩ ከብቅዕ፣ ወረቐት መንነትና ዝሕብር ሰነዳት ጉዕዞ እውን ምስ ናይ ዓመጽ ተግባራቱን ናይ ምዝራብን ምሕሳብን መሰላትና ምጥቃምናን ኣደባሊቑ፣ ክሳብ ክትሕዝያ ኣይነበረክን ኣብ ዝበሃለሉ ደረጃ ስለ ዘሕሰራ፣ ኩሎም ዓይነት መርገማት ናብ መልሓሰይ ተኣከቡ። ኤህ። ሓደ እዋን ሓፍተይ ኣብ ካይሮ ትራንዚት ነይርዋ። ካብ ኤርትራ ብሕጋዊ እያ ወጺኣ። ዝቕጽል ጉዕዞኣ ድማ ብምትእኽኻብ ስድራ ቤት ናብ ኤውሮጳ እዩ ነይሩ። ኣብ ናይ ግብጺ ኤርፖርት ዘጋጠማ ምክልባት ንዓ ጥራይ ዘይኮነ ንመላእ ስድራ ቤት ኣመና ኣጨናቒ ነይሩ። ድሕሪ ክንደይ ጸገማት ከኣ ኣብ ዝሓሰበቶ በጺሓ። ዘርዘረለይ። ንኣብነት ንስኺ ኣብ ካይሮ ወይ ኣብ ዱባይ ወይ እውን ኣብ ካልእ ንዐኣን ዝኣመሰላ ከተማታት ብዝኾነ ምኽንያት ደው እንተቢሎምኺ፣ ሰነዳትኪ ንምርግጋጽ ናብ ኤምባሲ ኤርትራ እዮም ዝድውሉ። ምኽንያቱ ሒዝክዮ ዘለኺ ናይ ኤርትራ ፓስፖርት እዩ። ሽዑ እቲ ኤምባሲ ብዛዕባኺ እንተተሓቲቱ፣ እንታይ ዝምልስ መስለኪ? ስእሊ ብዝፈጥር ኣገላልጻ ሓሳባቱ ብሕቶ ዛዘመ። ቅጽበት እቲ ከይከውን ዝፈርሆ ዘበለ ኣብ ኣእምሮይ ተቐርጸ። እልቢ ስእልታት እውን ተኣኻኸበ። ነዚ ስእልታት ናብ ቃላት ቀይረ መልሰይ ንምሃብ ግን ደንጎኹ። ኣብዚ ጎሊሖም ክረኣዩ ካብ ዝኽእሉ ሕቶታት ሓደ፣ ስለምንታዩ እቲ ሕጋዊ ሰነዳት ጉዕዞ ኤርትራ፣ ማለት ፓስፖርት ዝሓዘ ዜጋ ኤርትራ፣ ብዓይነቶም ኣሳለጥቲ ጉዕዞ ኣብ ጥርጠራ ኣትዩ ኣደዳ ከልበትበትን ስግኣትን ክኸውን ተኽእሎ ዝህሉ ዝብል እዩ። እቲ መልሲ ካብዚ ዝስዕብ ምኽንያታት ወጻኢ ዝኾነሉ ግዜ ሳሕቲ እዩ። እቲ ኣብ ኤርትራ ዘሎ ስርዓት ነዚ ሕጋዊ ሰነድ ዜጋታት ኤርትራ ጥራይ ክኸውን ዝነበሮ ኣብ ኢድ ዘይምልከቶም ሰባት ከም ዝውዕል ብምግባር ናይ ሓሶት ሰነድ ንክኸውን ስለ ዘቃልዖ እዩ። ሓደ ካብ ቀንዲ መልስታት ናይቲ ሕቶ እዩ። ኩዌት ብቐዳምነት ኣብ ትጥቀሰለን ገለ ሃገራት ዓረብ፣ ብመንገዲ ወከልቲ ናይቲ ኣብ ኤርትራ ዘሎ ስርዓት፣ ፓስፖርት ኤርትራ ብገንዘብ ዝተሸጠሎም ተወለድቲ ካልኦት ምንባሮም ይንገር እዩ። ከም ንብረት ዕዳጋ ብገንዘብ ዝዕደግ ፓስፖርት ከኣ ኩሉ ግዜ ካብ ጥርጠራ ሓራ ኣይከውንን። ካልእ ኣብ ግብረ ሽበራን ተቓውሞን ንኽነጥፉ ዜግነት ኤርትራ ዝተዓደሉ ዜጋታት ጎረባብቲ ሃገራት ብምንባሮምን ምህላዎም እውን ምስጢር ኣይኮነን። ናይዚ ኣብነት ኮይኖም ክቐርቡ ዝኽእሉ ኣባላት ግብረ ሽበራ ኣብ ሶማልን ኣባላት ተቓወምቲ መንግስቲ ኢትዮጵያ ዝነበሩ መራሕቲ ምንቅስቓሳትን ውድባትን እዮም። እዚ ኣብ ምንጪ ገንዘባዊ ረብሓታትን መሳለጥያ ግብረ ሽበራታትን ዝወዓለ ፓስፖርት እምበኣር እዩ ኤርትራውያን ዋናታቱ ንኽረኽብዎ ብርቂ ዝኸውን። ብገለ ዕድል ክበሃል ዝኽእል ኣጋጣሚ ክውንንዎ እንተኽኢሎም ከኣ፣ ካብ ምልእኣኽን ምግልጋልን እቲ ዓማጺ ስርዓት ዝተፈልየ ኣካይዳ ምስ ዝህልዎም፣ ምዩቕ እናበሉ ክጓዓዙ ግድን ይኾኖም። ወይ ኣደዳ ምክልባትን ብልሽዋት ኣሳለጥትን ይኾኑ። ካልእ ስጊንጥርነት ድማ፣ እቲ መሰል ናይ ኩሉ ዜጋ ዝኾነ ፓስፖርት፣ ኣብ ፍቶትን ጽልኣትን እቲ ኣብ ስልጣን ዘሎ ስርዓት ዝምርኮስ ምዃኑ እዩ። ብዝተዓጻጸፈ ዓቐን፣ ንሃገሩን ሕብረተሰቡን ግቡኡ ዝኸፈለ ሰብ ክምንጠል፣ እቲ ስርዓት ከም መሳርሒ ክጥቀመሉ ንዝደለየ ዜጋ ካልእ ሃገር ድማ ከም ህያብ ዝምብጦ ምዃኑ እውን እዩ። እቲ ካልኣይ፣ ስለምንታዩ እቲ ሕጋዊ ሰነዳት ጉዕዞ ኤርትራ፣ ማለት ፓስፖርት ዝሓዘ ዜጋ ኤርትራ፣ ብዓይነቶም ኣሳለጥቲ ጉዳያት ጉዕዞ ኣብ ጥርጠራ ኣትዩ ኣደዳ ከልበትበትን ስግኣትን ክኸውን ተኽእሎ ዝህሉ ናይ ዝብል ሕቶ መልሲ ኸኣ፣ ሰራሕተኛታት ምስላጥ ጉዕዞ፣ ብፍላይ ናይተን ኣብ ቀርኒ ኣፍሪቃ ዝርከባ ሃገራት፣ ነቲ ኣብዚ ሕጂ እዋን ካብ ሃገሩ ናይ ምውጻእ ዕድል ዝረኸበ ኤርትራዊ፣ ናብ ዓዱ ክምለስ ኣይደልን እዩ ዝብል ናይ ዝበዛሕና ኤርትራውያን ሓቀኛ ስግኣት ብምምዝማዝ፣ ምንጪ ዘይሕጋዊ ኣታዊታቶም ክገብርዎ ስለ ዝደልዩ፣ ኤርትራ ከም መፈራርሒ ስለ ዝጥቀሙላን እዩ። ናይተን ካብ ኤርትራ ዘይርሑቓትን ብኩነታት ኤርትራውያን ተጸለውትን ዝኾና ሃገራት ዜጋታት፣ ማለት ሰራሕተኛታት ምድላውን ምስላጥን ሰነዳት ጉዕዞ፣ ወይ ብቐጥታ ይኹን ብተዘዋዋሪ ምስኣቶም ምትሕሓዝ ዘለዎም ሰባት፣ ኤርትራዊ ተጓዓዛይ ምንጪ ዘይጽቡይ ኣታዊታቶምን ሽሻዮምን እዩ። እዚ ኸኣ ናይ ብዙሓት ኤርትራውያን ተመክሮ እዩ። ብፍላይ ኣብ መዕርፎ ነፈርታት እዘን ዝተመልከታ ሃገራት ኣፍሪቃን ካልኦት ካብአን ዘይሓይሽን ዝጋዕዘየን ምሕደራ ዘለወን ሃገራትን ብዘይ ምዩቕታ ክጓዓዝን ካብ ከምዚ ዓይነት ወጥሪ ከድሕን ዝኽእል ናይ ኤርትራ ፓስፖርት ዝሓዘ ተጓዓዛይ እንተሎ፣ በዓል ስልጣንን በዓል ዋኒንን ክኸውን ይነብሮ። ብዘይካዚ ግን፣ እቲ ኣንፈት ጉዕዞኡ ናብ ኤርትራ ዝኾነ ገያሻይ ጥራዩ ክኸውን ዝኽእል። ሬድዮ ኤረና። ኣብ ዝሓለፈ ወርሒ፣ ኣብቲ ኣብ ኣጋ መፋርቕ ወርሒ ሰነ ኣብ ዋሽንግተን ዲሲ ዝተኻየደ ዋዕላ ኤርሳት ንምክፋል፣ ሕቶ ቪዛን ናይ ጉዕዞ ሰነዳተይን ሒዘ ኣብ ቤት ጽሕፈት ቆንስል ኣሜሪካ ኣብ ፍራንክፈርት ክርከብ ነበረኒ። ሕቶይ ምላሽ ድሕሪ ምርካቡ እምበኣር፣ ካብ ሓደ መተዓብይተይ፣ "ኣብቲ ዋዕላ ብኣካል ዲኺ ብኦንላይን ክትሳተፊ?" ዝብል ሕቶ ዝሓዘ ናይ ቴሌፎን ጻውዒት ዝተቐበልኩ። ብኣካል እየ ክሳተፍ፣ መለስኩ። ድሮ ቪዛ ረኺበ ነይረ። ቪዛ ሂቦምኺ? እወ፣ ሂቦሙኒ። ተፈቲኺ? ንመልሱ ዝያዳ ዘብርሁ ሓሳባት እውን ወሲኹ ተዛረበ። ክሳብ ሕጂሲ ዝተፈተናዮ ዘይኮነ ዝተጸላእናዮ እዩ ዝሕግዘና ዘሎ። ከም መልሲ ቀዲማ ናብ ኣእምሮይ ዝመጸት ሓሳብ ነበረት። እቲ ዝበዝሐ ኣብተን ብስደት ዝረገጸን ሃገራት፣ ኣብ ሃገሩ ዝተነፍጎ ዕድላትን ኣብ ዓዱ ዝሰኣኖ መድረኻትን ዝረክብ ዘሎ ኤርትራዊ፣ በተን ሃገራትን ምምሕዳራተንን ስለ ዝተፈትወ ኣይኮነን። እንታይ ደኣ፣ በቲ ብጊላነት ዕድሚኡ እብልዩ፣ ኣብ ኣብያተ ማሕዩር ረጊጹ፣ ሰላማዊ ናብራ ከሊኡ ካብ ሃገሩ ዘንፈጾ ስርዓት ዝወረዶ ድራዕ፣ ኣብ ቅድሚተን ብሕግን ሰብኣዊ መሰላትን ዝምርሓ ሃገራት ድንጋጸ ክረክብ ስለ ዘኽኣሎ እዩ። ብድኽነትን ብልሽውናን ዝተሓመሳ ጎረባብቲ ኤርትራ ዝኾና ሃገራት ከይተረፋ፣ ወሃብቲ ትንፋስ ኤርትራውያን ዝኾና እውን፣ እቲ ንኤርትራዊ ኣብ ገዛእ ሃገሩ ዝወረዶን ዝወርዶ ዘሎ ጭቆና መዳርግቲ ዘይርከቦ ብምዃኑ እዩ። መንእሰይ ኤርትራ ብፍላይ፣ ዜጋ ኤርትራ ኸኣ ብሓፈሻ፣ እቲ ልክዑ ዝሓለፎ ሽግርን መስገደልን እዩ መለለይኡ። ዛንታ ከርተትን ጨውያን እውን ሰነዳት ህይወቱ። ኣብ ልዕሊኡ ዝወረደ ጥሕሰት ሕግን ዝተመንዝዖ መሰልን እዩ ጽውያ ኣንደበቱ። ስለዚ እምበኣር፣ ኣብ ዓዲ ስደትና ደገፍን ጽላልን ክንረክብ ዘኽእለና ዘሎ፣ በቲ ዓማጺ ስርዓት ኣብ ልዕሌና ዘሎ ጽልኢ ደኣ እምበር፣ በተን ዝቕበላና ሃገራት ዘለና ተፈታውነት ኣይኮነን። እቲ ካልእ ካብዚ ዝተዘርዘረ ወጻኢ ዝኾነ ሓቂ ኸኣ ካልእ ቃንዛ ኣለዎ። በተን ሽግራትና ሰሚዐን፣ ኩነታት ዓድና ርእየን ዝተቐበላና ሃገራት ዝወሃበና ናይ ጉዕዞ ሰነዳት፣ ብዘይካ ናብ ኤርትራ፣ ናብ ካልእ ዝበዝሓ ሃገራት ዓለምና ከጓዕዘና ዝኽእል ምዃኑ እዩ። ብዘይካ ናብ ኤርትራ። ኣብ ልዕሊ እቲ ዘይንቡር ህይወትና፣ ካልእ ዘይንቡር ክውንነት። ካብቲ ዕድሜኻ ሙሉእ ገቢርካ፣ ኩሉ ዝነበረካ ሂብካ፣ ክትረኽቦ ዘይትኽእል ሰነድ ጉዕዞ ማለት ፓስፖርት ኤርትራ፣ እንተረኸብካዮ እውን፣ ብዘይካ ንዓማጺ ስርዓት ምግልጋል፣ ካልእ ኣማራጺ ስለ ዘይህብ፣ ንምክልባትን ምይቑታን ምቅላዕ፣ ካብኡ ድማ ናብ ሃገርካ ጥራይ ክትጓዓዘሉ ዘይትኽእል ሰነዳት ጉዕዞ ሒዝካ ምዕናድ። ኣብ ተመክሮን ዛንታን ዜጋታት ካልኦት ሃገራት እንታይ ምስሊ ይሕዝ ይኸውን? እቲ ናብ ኤርትራ ምጋሽ ጥራይ ዘየፍቅድ ሰነዳት ጉዕዞ፣ እቲ ኩሉ ግህሰት ሰብኣዊ መሰል ኣብ ዝፍጸመሉ ዓዲ ምስ እትኸይድ እሞ፣ ሓደጋ ምስ ዘጋጥመካ ኣይንሕተትን ኢና፣ ወይ ከኣ ተመሊስካ ናብ ዓድኻ ክትከይድ ትኽእል እንተኾይንካ፣ እቲ ብዛዕባ እቲ ኣብ ዓድኻ ዘሎ ስርዓት ዝበልካዮ ኣይንኣምነካን ኢና ንዘስምዑ መልእኽታት እዩ ዘጠቓልል። እቲ ኣብ ኤርትራ ዘሎ ግህሰት ምንም ምግናን ዘየድልዮ ጥርዚ ዝበጽሐ ዓመጽ ምዃኑ ዘየካትዕ ኮይኑ፣ ሃገርካ ካብ ኩለን ሃገራት ዓለም እታ ብዝለዓለ ደረጃ ንህይወት እተስግእ ሃገር ኮይና ክትጸንሕ ከላ ግን፣ እቲ ስምዒት እንታይን ከመይን ይመስል ይኸውን? ናይ ኩሉ በዚ መስርሕ ዝሓለፈ ኤርትራዊ ስደተኛ ነጸብራቕ ክፈላለ ይኽእል እዩ። ናብ ዓደይ ክኸይድ ዝኽእል እንተኾይነ ደኣ፣ እንታይ ክዓዪ ኣብዚ መጽኤ ምባልና ግን ኣይተርፍን።